ኣብ ዓለምና ሚልዮናት ሰባት በዚ ሕማም ይሰቃዩ መብዛሕትኦም ድማ ነዞም ቀለልቲ ምልክታት ስለ ዘይፈልጥዎ ህይወቶም ይሓልፍ ንስኹም ከ ካብኣቶም ሓደ ከይትኾኑ ተጠንቀቑ ቅድሚ ጊዜኡ ምፍላጡ ህይወትኩም ኣድሕኑ ዕሽሽ ዝበሃሉ 15 ምልክታት ካንሰር ህይወት ኣሽሓት ዝቐዘፈ ስሕተት ሰላም ክቡራት ተኸታተልትና ናብ ናይ ማይና ዩቱብ ቻናል ብድሓን መጻኹም ሎሚ ኣዝዩ ኣገዳሲ ዝኾነ ህይወት ናይ ብዙሓት ከድሕን ዝኽእል ዛዕባ ኢና ክንዘራረብ ንሳቶም ድማ እቶም ኣካላትና ዝህቡና ግን ብዙሕ ግዜ ከም ንቡር ወሲድና ዕሽሽ እንብሎ 15 ስቕታ ዝመልኦም መጠንቀቕታት ካንሰራት እዮም እዛ ቪድዮ ነዋሕ ክትብል ትኽእል እያ ምክንያቱ ነፍሲ ወከፍ ምልክታት ብዝርዝር ክትንትኖ ኢና ክሳብ መወዳእታ ምሳየ ጽንሑ ምክንያቱ እዚ ሓበሬታ እዚ ኣዝዩ ወሳኒ እዩ ቅድሚ ናብቶም ምልክታት ምእታውና ካንሰር እንታይ እዩ ዝብል ሕቶ ብሓፂሩ ንመልስ ኣካላትና ብቢልዮናት ዝቑፀር ህዋሳት ወይ ድማ ሴል ዝተሰርሐ እዩ እዞም ህዋሳት እዚኣቶም ብስሩዕ መንገዲ ይዓብዩን ይመዋቐሉን እዮም ካንሰር ዝበሃል ግን ገለ ካብዚኦም ህዋሳት ካብ ቁፅር ወፃኢ ብዘይ ስሩዕ መንገዲ ክዓብዩን ክባዝሑ ከሎ እዩ እዚ ዘይስሩዕ ዕብየት እዚ ድማ ሕበት ይፍጠር እዞም ሕበጣት እዚኣቶም ድማ ናብ ካሊእ ክፋል ኣካላትና ክዝርግሑ ይኽእሉ እዮም እቲ ቀንዲ ነገር ካንሰር ሓደ ዓይነት ሕማም ዘይኮነስ ንብዙሓት ዝተፈላለዩ ሕማማት ዘጠቓልል ጉጅለ እዩ ልዕሊ 200 ዓይነታት ካንሰር ከም ዘለዉ ይፍለጥ እዞም ካንሰራት እዚኦም ኣብ ዝተፈላለዩ ክፋል ኣካላትና ትሽታትናን ከምኡ እውን ኣብ ደምና ከጥቅዑ ይኽእሉ እዮም ገለ ካብኣቶም እቶም ቀንዲ ዓይነታት ካንሰር እዞም ዝጥዕቡ የጠቓልል እቲ ናይ መጀመርታ ካርሲኖማ ይበሃል እዚ ዓይነት ካንሰር ኣብቲ ውሽጣዊ ኣካል ዝሽፍን ወይ ንደጋዊ ገጡ ናይ ኣካላትና ቆዳ ወይ ድማ ትሹ ዝጅምር እዩ ንኣብነት ካንሰር ሳምባ ካንሰር ጡብ ካንሰር ኮሎን ካንሰር ፕሮስቴትን ኣብዚ ምድብ እዚ ኣቱ እቲ ሓላል ሳርኮማ ይበሃል ኣብቲ ንኣካላትና ደገፍ ዝህብ ከም ዓፅሚ ፀቢቢ ካርትሌጅ ስብሒት ጨዋዳን ማስልስን መልጉቦ ትሹ ወይ ድማ ኮኔክቲቪቲ ቲሹን ዝኣመሰሉ ነገራት ዝጅምር ካንሰር እዩ እቲ ሳልሳይ ሉኩሚያ ይበሃል እዚ ድማ ካንሰር ናብቲ ናይ ደም ዝፈጥር ትሹ ኮይኑ ኣብ ጻዕዳ ዋህታት ደም ወይ ድማ ዋይት ብለድ ሴልስ እዩ ዝረአ ራብዓይ ሊምፎሚያ እዩ ዝበሃል ኣብ ዋህታት ናይቲ ናይ ምክልኻል ስርዓትና ወይ ድማ ኢሚዩን ሲስተምና ዝጅምር ካንሰር እዩ ገሊኦም ካብቶም ልሙዳት ዓይነታት ካንሰር እዞም ዝጥዕቡ እዮም ካንሰር ጡብ ካንሰር ሳምባ ካንሰር ፕሮስቴት ካንሰር ኮሎን ሬክተምን ካንሰር ቆርበት ካንሰር ሽንትፍሕኛ ካንሰር ኩላሊት ካንሰር ጣፍያ ካንሰር ማህፀን ይበሃሉ ነፍሲ ወከፍ ዓይነት ካንሰር ናይ ባዕሉ ዝተፈላለዩ ባህርያት ምልክታት ከምኡ እውን ናይ ሕክምና ኣገባባት ኣለዎ ብተወሳኺ ምኽንያታት ምምፃእ ካንሰር እውን ካብ ሰብ ናብ ሰብ ካብ ዓይነት ካንሰር ናብ ዓይነት ካንሰር ዝተፈላለዩ ክኸውን ይኽእል እዩ ገለ ካብኣቶም ምኽንያታት ዘርኢ ወይ ድማ ጄኔቲክ ኣነባብራ ምዝውታር ሽጋራ ኣልኮላዊ መስተ ዘይጥዑይ ኣመጋግባ ከምኡ እውን ኣብ ከባቢና ንዝርከብ ጎዳእቲ ነገራት ምቅላዕ የጠቓልል ካንሰር ሒዝካ ማለት ብኡ ናይ ሞት ፍርዲ ማለት ኣይኮነን ብእዋኑ እንተተፈሊጡ ሕክምና እንተተጀሚሩ ብዙሓት ሰባት ካብ ካንሰር ክድሕኑ ይኽእሉ እዮም ዕላማ እዛ ቪድዮ ንምፍራሕ ወይ ንምጭና ኣይኮነን እኳ ደኣስ ፍልጠት ሓያል ስለ ዝኾነ ነዞም ምልክታት እዚኣቶም ምፍላጥ ንነብስናን ንፈትዎም ሰባትን ንምክልኻል ዝሕግዝ ቀዳማይ ስጉምቲ እዩ ክሳብ መወዳእታ ምሳየ ጽንሑ ምክንያቱ እዚ ሓበሬታ እዚ ኣዝዩ ወሳኒ እዩ ቅድሚ ምጅማርና ሓደ ኣገዳሲ ነጥቢ ከጉልሐልኩም ይደሊ እዞም ኣብ ታሕቲ እንጠቕሶም ምልክታት ብኻልኦት ብዙሓት ከበድቲ ሕማማት እውን ክመፁ ይኽእሉ እዮም ስለዚ እዛ ቪድዮ ንትምህርቲ ንንቕሓትን እምበር ንነብስኻ ንምምርማር ኣይኮነትን ስለዚ ዝኾነ ይኹን ካብዞም ምልክታት ነዊሕ እዋን እንተኣጓኒፍኩም እቲ ዝበለፀ ስጉምቲ ምስ ሓኪም ምምኻር ጥራሕ እዩ እምበር እቶም 15 ቀንዲ መጠንቀቕታት እንታይ እዮም እስከ ሓደ ብሓደ ብዝርዝር ንርአዮም እቲ ናይ መጀመርታ ዘይተሓሰበ ምጉዳል ክብደት እዩ ብዘይ ዝኾነ ፈተና ወይ ለውጢ ኣብ ኣመጋግባ ኣብ ውሽጢ ሓፂር ግዜ 5 ኪሎ ወይ ካብኡ ንላዕሊ እንተወሪድኩም እዚ ምልክት ክኸውን ይኽእል እዩ እዚ ስለምንታይ ይኸውን ካንሰር ዘለዎም ህዋሳት ብዙሕ ሓይሊ ስለ ዝወስዱ ኣካላትና ክብደት ክጎድል ይጅምር ብፍላይ ንካንሰር ከብዲ ሳምባ ወይ ጣፍያ ፓንክሪያስ ዘመልክት ክኸውን ይኽእል እዩ ካልኣይ ኣዝዩ ዝለሓኸ ድኻም እዚ ልሙድ ድኻም ኣይኮነን እኳ ደኣስ እኹል ድቃስን ዕረፍትን ድሕሪ ምውሳድኩም እውን ዘይገድፍ ኣዝዩ ዝለሓኸ ድኻምን ሓይሊ ምውዳእን እዩ እዚ ድኻም እዚ መዓልታዊ ንጥፈትኩም ትገብሩ ዝኽልክለኩም እንተኮይኑ ናይ ሉኩሚያ ዓንቀር ወይ ከብዲ ካንሰር ምልክት ክኸውን ይኽእል እዩ ሳልሳይ ተደጋጋሚ ረስንን ለይታዊ ረሃፅን እዩ ረስኒ መብዛሕትኡ ግዜ ምልክት ኢንፌክሽን እዩ እንተኾነ ግን ምክንያቱ ዘይፍለጥ ረስኒ ንሰሙናት እንተጸኒሑ ብፍላይ ድማ ለይቲ ኣዝዩ እንተኣውሂፅኩም ክሳብ ክዳውንትኩም ዝጥልቂ እዚ ናይ ሉኩሚያ ምልክት ክኸውን ይኽእል እዩ
رابعي ዘይተፈለጠን ቀጻሊ ቃንዛን እዩ። ቃንዛ ብዙሕ ምልክታት ኣለዎ፣ ግን ንነዊሕ ዝጸንሐ ምልክት ዘይተፈለጠ ቃንዛ እንተሃልይኩም ንኣብነት ቀጻሊ ሕማም ርእሲ፣ ቀጻሊ ቃንዛ ከብዲ ወይ ቃንዛ ዓጽሚ እዚ ምርመራ ዘድልዮ ጉዳይ እዩ። ምክንያቱ ገለ ሕበጣት ነርቭታትን ወይ ካልኦት ኣካላት ጸቕጢ ስለ ዝፈጥር ቃንዛ ይኽትል እዩ። ሓምሻይ ኣብ ቆርበት ዝወፁ ሕበጣት ለውጥታት ኣብ ዝኾነ ክፋል ኣካላትኩም ሓድሽ ሕበጥ እንተስተፊልኩም ብሓኪም ክረአ ኣለዎ። ከምኡ እውን ኣብ ቅርጺ ሕብሪ ወይ ዓቐን ፍሕኛኹም ለውጢ እንተኣርኢኩም ናይ ቆርበት ካንሰር ምልክት ክኸውን ይኽእል እዩ። ሻልሻይ ዘይሓዊ ቁስሊ ኣፍ ወይ ኣብ ቆርበት ኣብ ኣፍኩም ወይ ኣብ ቆርበትኩም ዝወፅእ ቁስሊ ንልዕሊ 3 ወይ 4 ሰሙን ሓዊ እንተዘይኽእሉ እዚ ናይ ኣፍ ወይ ናይ ቆርበት ካንሰር ምልክት ክኸውን ስለ ዝኽእል ብሓኪም ክረአ ኣለዎ። ሻብዓይ ዘይገድፍ ሰዓል ወይ ድምፂ ምዕጻው ንልዕሊ 3 ሰሙን ዝጸንሕ ሰዓል ብፍላይ ንቑፅ ወይ ደም ዝተሓወሶ እንተኾይኑ ናይ ሳምባ ካንሰር ምልክት ክኸውን ይኽእል እዩ። ከምኡ እውን ድምፅኹም ንነዊሕ እዋን እንተተዓጽዩ ናይ ጎሮሮ ወይ ናይ ታይሮይድ ካንሰር ከመልክት ይኽእል እዩ። ቅድሚ ናብቲ ናይ ሻምናይ ምልክታት ካንሰር መሕላፈይ ክሳብ ኸዚ ነዛ ቪድዮ ፈቲኹምዋ ዶ? እንተፈቲኹምዋ ላይክ ምግባርን ሰብስክራይብ ምግባርን ኣይትረስዑ። ምክንያቱ ከምዚኦም ዝበሉ ናይ ጥዕና ሓበሬታታት ቶሎ ምተን ክብፅሑ። ሻምናይ ፀገም ኣብ ምውሓጥ ምግቢ ወይ ማይ ክትውሕጡ ከለኹም ፀገም ወይ ቃንዛ ወይ ከም ዝተዓበጠ ነገር እንተተሰሚዕኩም ናይ ጎሮሮ ወይ ከብዲ ካንሰር ምልክት ክኸውን ይኽእል እዩ። ታሽዓይ ለውጢ ኣብ ኣገባብ ሽንትን ቀልቀልን ንነዊሕ ዝጸንሕ ተቕማጥ ወይ ድርቀት ወይ ድማ ኣብ ቅርጽን ሕብርን ቀልቀልኩም ለውጢ ምርኣይ ናይ ዓንቀር ወይ ድማ ኮሎን ካንሰር ምልክት ክኸውን ይኽእል እዩ። ከምኡ እውን ኣብ ምሻን ፀገም ምህላው ናይ ፕሮስቴት ወይ ድማ ፍሕኛ ፀገም ከመልክት ይኽእል እዩ። 10 ደም ኣብ ሽንቲ ወይ ኣብ ቀልቀል እዚ ምልክት እዚ ኩሉ ግዜ ህጹጽ ናይ ሓኪም ምክትታል ዘድልዮ እዩ። ደም ኣብ ቀልቀል ናይ ዓንቀር ወይ ድማ ኮሎን ካንሰር፣ ደም ኣብ ሽንቲ ድማ ናይ ፍሕኛ ወይ ኩላሊት ካንሰር ምልክት ክኸውን ይኽእል እዩ። 11 ዘይስሩዕ ደም ምፍሳስ ብፍላይ ኣብ ደቂ ኣንስትዮ ኣብ መንጎ ወርሓዊ ጽግያ ዘይልሙድ ደም ምፍሳስ ድሕሪ ዕድመ ምቁራጽ ደም ምርኣይ ወይ ድማ ኣብ እዋን ፆታዊ ርክብ ቃንዛ ወይ ድማ ደም ምፍሳስ ናይ ማህፀን ካንሰር ምልክት ክኸውን ይኽእል እዩ። 12 ቀጻሊ ሕማም ርእሲ ብመድሓኒት ዘይሓውን ካብ ልሙድ ዝተፈለየ ቀጻሊ ሕማም ርእሲ ብፍላይ ምስ ካልኦት ምልክታት ከም ምዝንባዕ ወይ ለውጢ ኣብ ርዮት እንተተሰንዩ ናይ ኣእምሮ ካንሰር ምልክት ክኸውን ይኽእል እዩ። 13 ምፍሒት ከብድን ቀልጢፍካ ምጽጋብን ነዚ ምልክት እዚ እንደገና ምጥቃስ ንኸንቦሚት ምግባር ከም ተቀድም ኢልና ዝጠቐስናዮ ብዙሕ ከይበልዓኹም ቀልጢፍኩም ምጽጋብ ወይ ድማ ከብድኩም ኩሉ ግዜ ንፍሕ ኮይኑ እንተተሰሚዕኩም እዚ ብፍላይ ኣብ ደቂ ኣንስትዮ ናይ ኦቫሪ ካንሰር ምልክት ክኸውን ይኽእል እዩ። 14 ብቐሊሉ ምቑሳል ብዘይ ዝኾነ ምኽንያት ወይ ብንእሽቶ ነገር ኣካላትኩም ቶሎ ቶሎ ዝለምዕ ወይ ዝቆስል እንተኾይኑ ወይ ድማ ኣብ ኣፍንጫኹም ወይ ኣብ ድድኹም ብቐጻሊ ደም ዝፈስስ እንተኾይኑ እዚ ናይ ሉክሚያ ምልክት ክኸውን ይኽእል እዩ። እዚ ዝኸውን ድማ እቲ ካንሰር ንኣካላትና ደም ንከይረግእ ዘድልዮ ፕላሴንታ ከም ዘየምርስ ስለ ዝገብሮ እዩ። 15 ዘየቋርጥ ቃጸሎ ዘይምምጋብን ነዚ ምልክት እዚ እንደገና ምጥቃስ ንኸንቦሚት ምግባር ብዙሕ ሰብ ሓሊፉ ቃጸሎ ከብዲ የጋጥሞ እዩ። እንተኾነ ግን እዚ ቃጸሎ እዚ መዓልታዊ ዝኸውን ብመድሓኒት እውን ዘይገድፍን እንተኾይኑ ወይ ድማ ምስ ምውሓጥ ፀገም ተሰሚዑ እንተመፅኡ ናይ ጎሮሮ ወይ ከብዲ ካንሰር ምልክት ክኸውን ይኽእል እዩ። እቲ ቀንዲ መልእኽቲ ንኣካላትኩም ናይ ርእሱ ቋንቋ ኣለዎ። ሓድሽ ቀጻልን ለውጢ መልእኽቲ እዩ። እዚ ናይ ዕድመ ነገር እዩ ወይ ክሓልፍ እዩ ኢልኩም ዕሽ ኣይትበልዎ። ንስኹም ኢኹም ንኣካላትኩም ዝበለፀ ትፈልጥዎ። እሺ ገለ ካብዞም ምልክታት እንተስተፊልኩም እንታይ ክትገብሩ ኣለኩም? እቲ ቀዳማይ ስጉምቲ ምስ ሓኪም ምዝራብ እዩ። ኣይትፍርሑ። ሓኪምኩም ብዛዕባ እቲ ምልክት መዓዝ ከም ዝጀመረ ካልኦት ለውጥታትን እንተሃልዮም ከምኡ እውን ብዛዕባ ታሪክ ጥዕና ስድራ ቤትኩም ክሓተኩም ይኽእል እዩ። ቀጻሊ ድማ ከም ናይ ደም ምርመራ ኤክስሬይ ወይ ሲቲ ስካን ዝኣመሰሉ ምርመራታት ክእዝዝ ይኽእል እዩ። ምልክት ምፍላጥ ኣገዳሲ እዩ፣ ግን ንምክልኻል እውን ስጉምቲ ምውሳድ ኣዝዩ ወሳኒ እዩ። ንኣብነት ጥዑይ ኣመጋግባ፣ ብዙሕ ኣሕምልትን ፍራምረን፣ ስሩዕ ምንቅስቓስ ኣካላት፣ ትንባሆ ምግዳፍ፣ ኣልኮላዊ መስተ ምግዳል፣ ፀሓይ ምክልኻል ከምኡ እውን ከም ናይ HPV ዝኣመሰሉ ክትባታት ምውሳድ ንብዙሓት ዓይነታት ካንሰራት ንምክልኻል ይሕግዙ እዩ። ንሓደ ሰብ ካንሰር ዝብል ቃል ምስማዕ ኣዝዩ ከቢድ እዩ። ናይ ፍርሒ፣ ጭንቀት፣ ናይ ጓሂ ስምዒታት ክፈጥር ይኽእል እዩ። ስለዚ ምስ ስድራ ቤትኩም ኣዕርኽትኩም ወይ ድማ ምስ ናይ ጥዕና ክኢላታት ብዛዕባ ስምዒታትኩም ምዝራብ ኣዝዩ ኣገዳሲ እዩ። ብዙሓት ናይ ደገፍ ጉጅለታት እውን ኣለዋ፣ በይንኩም ኣይኮንኩምን። ስለዚ እቲ ቀንዲ መልእኽቲ እዚ እዩ። ካብዞም ዝጠቐስናዮም ምልክታት ሓደ ወይ ካብኡ ንላዕሊ ንነዊሕ እዋን እንተኣስተብሂልኩም
بجهم أيتفرحوا ويعش أيتبلوا بقلطف ما بحاكي بمغاد تمرمروا قلطف مرمرة نهوتهم كأيرا خالي مباركز نايماينا يوتيوب channel تخطاتل لما عنت اللي سرحوا بزعوا كانسر نازي مسلني إذا فيديو طالما تخوينا أنت رخيبكم لايك بمقبار دقوفهم عربنا نتفتوهم سبرايبيتهم أعرفتهم ون شير قبرولا مغنياتو إذا حاولت هذه هيوات كادحن يخاليو نزمات نايت عنا حابرتات نمكتال دما سبسكرايب مقبار أكرسو لأنهم تخناقون بخالي فيديو كساب نرخب سنايكنا